ازي ميديا بترحقيهم عبز تفلالي كرنعات عالم تركبوا كبرات تختاتلتي ميديا بترحقي كما يتمسيون كبرات تختاتلتنام نزعلة استلالو زينا انهم لايك شار سابسكرايب عم مقبارات زنقع خبرات سمعتنام فلما كاندي ارستاتون ኤርትራ ኣብ መዓዲ ኢትዮጵያ ከም ዘይትዕደም ገሊጻ ምክትል ሚኒስትሪ ጉዳያት ወፃኢ ንግስነት ስዑድ ዓረብ ናብ ኤርትራ ምብጻሕ ኣካይዱ ዓለማዊ ትካል ንኤርትራ ብብልሽውና ምስ ቀዳሞት ሃገራት ከም ዝሰርዓ ተሓቢሩ ኣብ ትግራይ ዝተቋረጸ ዓለም ለኻዊ ምጽራይ ገበናት ዳግም ክጅመር ጻውዒት ቀሪቡ መንግስቲ ኢትዮጵያ ሰራዊቱ ናብ ክልል ትግራይ የጸግዕ ከም ዘሎም ህዝባዊ ወያነ ሓርነት ትግራይ ከሲሱ እዚ ሚድያ በትሪ ሓቂ እዩ ኤርትራ ኣብ መዓዲ ኢትዮጵያ ከም ዘይትዕደም ገሊጻ ኤርትራ ነቲ ብሚኒስትሪ ጉዳያት ወፃኢ ኢትዮጵያ ሰራዊታ ካብ መሬት ኢትዮጵያ ከትስሕብን ንልዝብ ድልውቲ ክትከውንን ዝቐረበ ጻውዒት ብቓንኡን ትሕዝትኡን ዘስደምም ምዃኑ ብምግላጽ ሕጂ እውን ኣብቲ መዓዲ ከም ዘይትዕደም ገሊጻ እቲ ሰኒ 9 ለካቲት ብመንገዲ ሚኒስትሪ ዜና ዝወፀ ምላሽ ነቲ ብኢትዮጵያ ዝቐረበ ጥሕሰት ሉዓላዊ ግዝኣት ኢትዮጵያ ብምድጋፍ ዕጡቓት ሓይልታት ዝኸስስ መግለጺ ናይ ሓሶት ጠቐነም ኢሉ ብምግላጽ ንጥጁዕ ዕላማ ዝተፈብረኸም ብቓንኡን ትሕዝትኡን ዘስደምም ኢልዎ ኣሎም እቲ ብመንገዲ ሚኒስትሪ ጉዳያት ወፃኢ ኢትዮጵያ ገዲዮን ጢሞቴዎስ ንመዘንኡም ሚኒስትር ዑስማን ሳልሕ ብቐዳም 7 ለካቲት ዝተጻሕፈ ምዃኑ ዝተመልከተ ደብዳቤ ኤርትራ ሉዓላዊ ዶባ ኢትዮጵያ ኣብ ከባቢታት ሰሜናዊ ምብራቕ ጥሒሳ ተቆጻጺራ ከም ዘላ ይገልጽ ብተወሳኺ መንግስቲ ኤርትራ ሉዓላውነቱን ዶባቱን ካብ ምካስ ቆጠብ ኢትዮጵያ ብተደጋጋሚ ጸዊዓ ከም ዝነበረ ጠቒሱ እቲ ጻዕርታት ግን ከም ዘይተዓወተ ኣመልኪቱ ነይሩ እዩ ጥሕሰት ናይቲ ከባቢታት ካብ መዓዝ ዝተፈጸመ ምዃኑ ግን ብንጹር ኣብቲ ደብዳቤ ኣይተመልከተን ሰራዊት ኤርትራ ኣብ እዋን ትግራይ ኣብ ጎኒ ሰራዊት ኢትዮጵያ ኮይኑ ከም ዝተዋግአ ዝፍለጥ ኮይኑ ድሓር ግን ካብ መሬት ኢትዮጵያ ጠቕሊሉ ከም ዝወፀን ኣብቲ መሰረት ውዕል ኣልጀርስ ዝቆመ ኮሚሽን ዶብ ዝሃበ ውሳነ ከም ዘሎን እዩ ክገልጽ ጸኒሑ ቀዳማይ ሚኒስትር ኢትዮጵያ ቅድሚ ሕጂ ንምውፃእ ሰራዊት ኤርትራ ኣመልኪቱ ንዝቐረበሉ ሕቶም ኣብቲ ዝተበየነሎም ቦታ እዮም ዘለዉ ክብል ካብ ወፃኢ ከም ዘለዉ ግን ኮሚቴ ኣቂምና ክንሪኦ ኢና ኢሉ ነይሩ እዩ ነዚ መሰረት ብምግባር ግን ብዛዕባ እቲ ዝተባህለ ኮሚቴ ይኹን ህላወቲ ሰራዊት ብዕል ዝተሓደሰ ሓበሬታ ኣይነበረን ኣብዚ ናይ ሕጂ ደብዳቤ ግን መንግስቲ ኢትዮጵያ ንሰራዊት ኤርትራ ካብ መሬቱ ክወፅእ ብተደጋጋሚ ከም ዝሓተተ እዩ ዝሕበር ምክትል ሚኒስትሪ ጉዳያት ወፃኢ ስዑድ ዓረብ ናብ ኤርትራ ምብጻሕ ኣካይዱ ምክትል ሚኒስትሪ ጉዳያት ወፃኢ ንግስነት ስዑድ ዓረብ ወሊድ ዓብድልከሪም ብሓሙስ 12 ለካቲት ኣብ ሰዓታት ድሕሪ ቀትሪ ናብ ኣስመራ ብምእታው ምስ ኢሳያስ ኣፈወርቂ ተራኺቡ ከም ተዘራረበ ተፈሊጡ ኢሳያስ አፈወርቂ ዑደት ናይ ምክትል ሚኒስትሪ ኣብ መንጎ ክልቲአን ሃገራት ዘሎ ዝምድና ንምዕማቑ ኣብ ዞባውን ዓለማውን ጉዳያት ሓበራዊ ረኣይ ብምኽስኳስ ዝያዳ ምምዕባሉ ኣገዳሲ ምዃኑ ከም ዝገለጸሉ ወሲኹ ገሊጹሎም እቲ መግለጺ ከም ዝሓበሮም ክልቲኦም ወገናት ኣብቲ ቁልጡፍ ምዕባለ ዝረኣየሉ ዘሎ ዞባ መዳወብቲ ቀይሕ ባሕሪ ዝኾነ ሃገራት ሰላምን ምርግጋእን ብዛዕባ ምርግጋእ ዝምልከት ዓሚቕ ዘተ ድሕሪ ምክያድ ኣብ መንጎ ኤርትራን ስዑድ ዓረብን ኣብ ፖለቲካዊ ቁጠባዊ ጸጥታዊ ባህላውን ማሕበራውን መዳያት ኣቐዲሙ ዝተበጽሐ ስምምዓት ንምንጽጣፍ ብገብሪ ክሰርሕ ከም ተራድኡ የብርህ
ኢሳያስ ኣፈወርቂ ብ9 ታሕሳስ 2025 4 መዓልቲ ናብ ንግስነት ስዑድ ዓረብ ዑደት ብምክያድ ምስ ወራስ ዓራት ልዑል መሐመድ ቢን ሳልማን ተራኺቡ ከም ተዛረበ ይዝከር። ኣብቲ ሚኒስትሪ ዜና ኤርትራ ኣብ ኤክስ ዘስፈሮ ጽሑፉ ኣብ ጉዳያት ቀርኒ ኣፍሪካ ቀይሕ ባሕሪ ተፋሰስ ፈለግ ናይልን ወሽመጥ ዓረብን ከም ተዘራረቡ ብምግላጽ ኢሳያስ ኣፈወርቂ ነቲ ቅድሚ ሕጂ በኺሩ ዝጸንሐም ግደ ስዑድ ዓረብ ኣብ ኩሎም እዞም ጉዳያት ኣልዒሉ ከም ተዛረበ ሓቢሩ ነይሩ እዩ። ልዑል ሳልማን ብዛዕባቶም ዘለዓለም ጉዳያት ዓሚቕ ልዝብ ንምክያድ ሓደ ጉጅለ ልኡኽ ናብ ኤርትራ ክሰድድ ምዃኑ እውን እቲ ብወገን ኤርትራ ዝወፀ መግለጺ ጠቒሱ ነይሩ እዩ። እዚ ዑደት ናይ ምክትል ሚኒስትር ጉዳያት ወፃኢ ንግስነት ስዑድ ዓረብ ናብ ኤርትራ ዞባታት ቀይሕ ባሕርን ቀርኒ ኣፍሪካን ኣብ ተሃዋሲ መድረኽ በፂሕሉ ኣብ ዘሎ እዋን እዩ። እቲ መግለጺ ማዕከን ዜና ኤርትራ ዝርዝር ሓበሬታ እኳ እንተዘይሃበ ጉዳይ ሱዳን፣ ኢትዮጵያን ኤርትራን ካብ ቀንዲ ዛዕባታት ክኸውን ከም ዝኽእል ይግመት። ዓለማዊ ትካል ንኤርትራ ብብልሽውና ምስ ቀዳሞት ሃገራት ከም ዝሰርዓ ተገሊጹ። ኣብ መላእ ዓለም ኣብ መንግስታዊ ኣገልግሎት ዝፍጸም ብልሽውና ዓመታዊ ዝከታተል ትራንስፓረንሲ ኢንተርናሽናል ዝተባህለ ናይ 2025 ደረጃ ብልሽውና ዕላዊ ገይሩሎም። እቲ ጸብጻብ 182 ሃገራት ዝሰርዐ ኮይኑ ንኤርትራ ካብተን ኣዝየን ብብልሽውና ሰጠቓ ቀዳሞት ሃገራት ሰሪዕዋ ኣሎም። ኢትዮጵያ ምስ ጎረባብቲ ሃገራት ብምንጻር ኣብ ዝሓሸ ቦታ ተቐሚጣ ኣላ። ብመሰረት ዓመታዊ መዐቀኒ ኣረኣያ ብልሽውና ትራንስፓረንሲ ኢንተርናሽናል ኢትዮጵያ ካብ 182 ሃገራት ኣብ መበል 96 ደረጃ ትርከብ ኣላ። ኢትዮጵያ ኣብ 2025 ኣብ ዝተኣከበ መዐቀኒ ኣረኣያ ብልሽውና 38 ነጥቢ ካብ 100 ብምምዝጋብ ካብቲ ዓለማዊ ማእከላዊ ውፅኢት 42 ሚእታዊ ዝወረደት ኮይና ተረኺባ ኣላ። ኤርትራ 13 ካብ 100 ብምርካብ ካብተን ብብልሽውና ኣብ ዝኸፍአ ደረጃ ዝርከባ ሃገራት ሓንቲ ኮይና ኣላ። ኬንያ 30 ካብ 100፣ ሱዳን ድማ 14 ካብ 100 ብምዝጋብ ዳርጋ ኣብ ተመሳሳሊ ደረጃ ይርከባ ኣለዋ። ካልኦት ሃገራት እዞባ ዝኾና ሶማልያን ደቡብ ሱዳንን 9 ካብ 100 ነጥቢ ብምዝጋብ ካብ 182 ሃገራት ኣብ መወዳእታ ሰሪዐን ይርከባ ኣለዋ። ማእከላይ ነጥቢ ሃገራት ትሕተ ሰሃራ ኣፍሪቃ 32 ካብ 100 ኮይኑ ናይዘን ሃገራት ቀርኒ ኣፍሪቃ ነጥቢ ኣዝዩ ዝወረደ ደረጃ ኮይኑ ተመዝጊብሎም። እዚ ትራንስፓረንሲ ኢንተርናሽናል ዝተባህለ ትካል ዓመታዊ ብልሽውና ሃገራት ንምዕቃን 4 መስርሓት ከም ዘካይድ ይግለጽ። ኣብ ትግራይ ዝተቋረፀ ዓለም ለኻዊ ምፅራይ ገበናት ዳግም ክጅመር ፃዊዒት ቀሪቡ። መበል 5 ዓመት ምውላዕ ኩናት ትግራይ መልኪቱ ዝወፅእ ዓለም ለኻዊ ፀብፃብ ወላ እኳም ውዕል ፕሪቶርያ ኣብ ቦትኡ እንተሃለወ ጥሕሰት ሰብኣዊ መሰላት ብዘይ ምቁራፅ ይቕፅል ከም ዘሎ ኣፍሊጡ። እቲ ትካል ሰብኣዊ መሰላት ዓለም ለኸ ማሕበረሰብ ሙያ ምስ ዘይመንግስታዊ ትካላት ብምትሕባር ኣብ ዘውፅኦ መግለፂ ጃምላዊ ዓመፅ፣ ጾታዊ ጥቕዓትን፣ ጾታዊ ስቅያትን፣ ጾታዊ ባርነትን ኮነ ኢልካ ዝግበር ጥሜትን ዝርከብዎም ገበናት ሕጂ እውን ደው ዘይምባሉ ሻቁሎት ከም ዝፈጠረሉ ገሊጹሎም። እቶም ትካላት ሰብኣዊ መሰላት ማሕበረሰብ ዓለም ሸይቻራዊ ብዝኾነ መንገዲ ነቲ ኩነታት ክምርምር ሰብኣዊ ተበጻሕነት ከረጋገጽን ኣብ ልዕሊ ገበናት ኣንጻር ሰብኣውነትን ገበናት ኩናትን ተሓታትነት ከረጋገጽን ተላብዮም። ውዕል ፕሪቶርያ ኣብ ሓደጋ ከይኣቱ ስግኣት ኣብ ዘለወሉ መንግስቲ ኢትዮጵያ ሕወሓት ምስ መንግስቲ ኤርትራ ተላፊኑ ኩናት ይፅሕትረለይ ኣሎ ክብል ከም ዝኸሰሰ ገሊጹ። ሕወሓት ብወገኑ ንመንግስቲ ኢትዮጵያ ኣብ ክልል ዓፋር ዕጡቃት ትግራይ ብምድጋፍን ተመዛበልቲ ምዕራብ ትግራይ ብዘይ ምምላስን ነቲ ውዕል ብዘይ ምትግባር ይኸስስ። ኣቦ እምበር ትካል ኢባሂሪ ማርክ ስቴቨንስን ወግዓዊ ውዕል ደው ምባል ተፃቦታትን ኣቦትኡ ከም ዘሎን ዓመፅ ብምዝባልን ሰፊሕ ገሰት መሰላትን ኣብ ኢትዮጵያ ኣዕናዊ ኮይኑ ይቕፅል ከም ዘሎ ከሲሱ። እቲ ኣቦ እምበር ወሲኹ ምቁራፅ ዓለም ለኻዊ ኮሚሽን ክኢላታት ሰብኣዊ መሰላት ኢትዮጵያ ሓደገኛ ሃጓፍ ገዲፉሎም ማሕበረሰብ ዓለም ካልእ ወለዶ ቅድሚ ምስቃዩ ተኣማንነት ዘለዎ ናይ ምክታልን ፍትሕን መሳርሓት ዳግማይ ክሰርሕ ሕጂ እውን ክሰርሕ ኣለዎ ኢሉሎም። ኩናት ትግራይ ኣብ መበል 21 ክፍለ ዘመን ካብ ዝተኸስቱ ደማዊ ኩናታት ሓደ ኮይኑ ክሳብ ሕጂ
ልዕሊ 1 ሚልዮን ህዝቢ ከም ዘህለቀ ጸብጻባት ይሕብሩ። መንግስቲ ኢትዮጵያ ሰራዊቱ ናብ ትግራይ የጸግዕ ከም ዘሎም ሕወሓት ከሲሱ። መንግስቲ ፌደራል ኢትዮጵያ ሰራዊቱ ናብ ክልል ትግራይ የጸግዕ ከም ዘሎም ህዝባዊ ወያነ ሓርነት ትግራይ ገሊጹ። እቲ ውድብ ኣብ ዘውፅኦ መልእኽቲ ኣብ ዝቐረባ እዋን ዝተፈጸመ ግጭት ብምጥቃስ ብወገን አዲስ አበባ ናብ ትግራይ ዘነጻጸረ ሓድሽ ወተሃደራዊ ምድላው ይግበር ከም ዘሎ ከሲሱሎም። መንግስቲ ኢትዮጵያ መጠነ ሰፊሕ ናይ ኣጽዋርን ሰራዊትን ምንቅስቃስ ብምግባር ገዚፍ ወተሃደራዊ ዓቕሙ ናብ ትግራይ ብምጽጋዕ ናብ ካልእ ዙር ደማዊ ኺናት ንምእታው ኣብ ምህንዳድ ይርከብ ኣሎ ይብል እቲ ካብ መቐለ ዝወፀ መግለጺ። ሕወሓትን ህዝቢ ትግራይን ስምምዕ ፕሪቶርያ ክትግበር ከም ዝደልዩ ብምንጻር ድማ እዚ ሓደገኛ ሳዕብየን ዘለዎ ወተሃደራዊ ምድላዋት መንግስቲ ኢትዮጵያ ጠጠው ኢሉ ብመሰረት ስምምዕ ፕሪቶርያ ናብ ልዝብ ከኣቱ እምበር ናብ ካልእ ደማዊ ኺናት ከኣቱ ፍጹም ድሌት የብሎምን ኢሉሎም። ብወገን ሕብራት ሃገራትን ሕብረት ኣፍሪቃን ዝርከብዎም ማሕበረሰብ ዓለም ክቃላሕ ዝጸንሐ መተሓሳሰቢታት ብምንኣድ ድማ ዳግማይ ኩናት ከይውላዕ ግብራዊ ስጉምቲ ክወስዱ ሕወሓት ተማሕጺኑሎም። እንተኾነ ግን እቲ ምንቅስቓስ ኣበይ ከባቢታት ከም ዝተረኣየ ሕወሓት ብዝርዝር ኣያነጸረን። ብመንግስቲ ኢትዮጵያ ዝሳወር ዘሎ ካልእ ዙር ደማዊ ኺናት ደው ይበል ብምባል እዩ ሕወሓት ጸዊዑ። ኣብ መንጎ ኣዲስ አበባን መቐለን ብሓደ ወገን ኣብ መንጎ ኣስመራን ኣዲስ አበባን በቲ ካልእ ወገን ወጥርን ዓረገም ኣብ ዝኸለሉ ዘሎ እዋን እዩ ሕወሓት ነዚ መግለጺ ሂቡ ዘሎ። ክቡራት ተኸታተልትና ዕለታዊ ዜና እዚ መስል ነይሩ። ስለምክታልኩም ኣዚና እናመስገና። ሸር፣ ላይክ፣ ሳብስክራይብ ኣብ ምግባር ኣይትዘንግዑ። ድሓን ሕደሩ። ልዋም ለይቲ